سلام تعنا فقري ببزلخم ويبصحون كبرات تغتاتل تتقرأ ستريم ميديا نس حزنا يوم أنا قدسن حبري تغتاتنا بفلم عرض تزينا تقرونا بعلم لغ حقي كخد يوم زرزر لنا هو حتى بزغلته معالتي أبزغ برعوز وعلم أبستفل عليه قدات وسان عرفون كوينات بستخايد قصري مريد تقرأ نات قرم ما خمز غد تقليتهم أبي حالفنة زنبرو كونيرل إثيوبيا تقتلون أبي صواع تشامبيونز ليج أوروبا PSG تعاويت له أتي لبي أنتلت على زنبرة قد أمزملكت حبريتها ونلنا نلومينا يوم نكال أوتن زعباتات حزنا لكم لنا بقطتها نبتزينا كنسجر لايك بمقبار جمرو نمسوعة زخون تولدي وولدو كوف فخر له 50 عام ديو 100 عام ديو 60 عام ديو بزي قدس حدا ولد ግን ነዚህ ክዳለው ከለለው قدو دقفا نلعل 25 عام صنع مأسرتي كساب كبيد جبن مخانو تفليتهم قال دياسبورا تقارد ما بتقرأ سجبرا قفان مسؤول تحيزو تفتيمهم نزول ومقهسة أو مسلاتن بعلم لخ حقنا محتاج من قصة أسكم الجمرو تقليتهم فيديو مرداتات متخاب كم زجمرون حبيرم قفا بعلم لخ حقي كم زقمة كلمة حقي كم زلوا وانتقليتهم قدو دقفا من أسيكوب جيب كان أبوك مئتاو نزي بفولي بقلوات بموقعتي أكالا وقدعات متفاهي وتنحاوشو بقبننيا مقطع حقي 25 عام تازاكل بصنع كم زأسر زقلتنا وشتعد حقي كم زلو زقلتو أبزو قداي مبرهي زاهابو سبب موي حقي بعلم لخ حقي ما بقبن كوينات مالتون وار كرايم زحتتي بلوم أزي كم زين حلوة قال دياسبورا تاتقارو اتناي قفا فيديو تات متقاب كم زجمرون بعلم لغا حقنا محتاج كيدي تات مخادا بمدلاو كم زلون يقلت اللهم نسي عبود ما نزح الصاب زي تقاومو وقنات اللهم زر مصنات نزفت عملكا أكل بعلم لغا حقي زي حاتت كام قفا تخايدو الكا كتكسس من قصقاس موسولين نتي كولو قليس أموام حدا سب زخونه سب نخالي سب نخقادل بمحساب بزي فقادو زقادل مالتو نا مسلطنيا زوسده وي ناب وق زوسده بقبن حق عنقص 595 نؤس كلتا بقبن حق عنقص 604 كومو ون دحر اكل غدات اوصح دما 555 وي 556 نس قبن حق عنقص 108 بتداراب تقبنات ن 25 عامت صنع السرات يأسر عدتات تግራይ ንብዓትን ከይደረቃ ካሊእ ግፋም ጽዋዕ መግለጽ ድሕረትን ድቁርናኒቶ ባሂሉ ነዝበለ ጋዜጠኛ ዳር እስከ ዳር ትግራይ መንእሰይ ዘይብላ ዓዲ ተስፋን መጻኢኣን እትምንጠል ዘላ ዓዲያ ነዚ ድማ ቃልሲ ዘድልዮ ጉዳይ ኢሉ ትማሊ ዘይሓወይ ቁስሊ ኣዶታት ካብ ሓዘነን እስከ ሕዝ ዘይተናገፋ ወደይ ድኽመጽ ኢለን برن ناب زمعدو الأوان تمليسكا قسلن كحاوي اندغنا استرفو دقن وسيدكا ناوكينات اقديدكا قفيفكا ناوكينات تمرحن تخونكا ازي دحرتن دنقرناني لي زامن امينكا هو ازي تمكرو خوين اسكاب شعبيه استمكرو استوسد كمي هزب تكرايكو نبعلو سرعاتن حقن زلو هزبي ابز امنلو حدث خون هزبي نزا أمنوا له مسؤول زخفل هزبيكو كم يقرك قديس كمان أسي نوكينات فقودو خبتنو فقودو قطرات كبتنو فقودو أديساوا كسددو متى يتكبر لمن يخاختم محدر صباح فأديساوا زول سرعات يكون بتقرأ زول سرعات من أسي زي بالعدي لمن يخمره سئلو ترى نجار يكونن تسفاي زقهم من أسي كتفوت له تسفا زي بالعدي أتخون زلا مزاي زي بالله عدي أتخون زلا سلزي اتقفا تخكلون يكونن بسرون كلنا كم غازتين هات راح يكونن الليتات ودوات بوليتيكا أبدق زلو أو وش تعد زلو كراخرون له كاتو علوز قباء قداي لي حسن
ሕወሓት ኣብ ዝኽልተ መዓልቲ ኣብ ዝገበሮ ዕጹብ ዋዕላ ኣብ ልዕለቶም ፈጻሚ ስራሕ ውሳነ ዕሪፎም ካብ ሓላፍነት ኮርዶስ ዝተወሰነሎም ድማ ሽም ዝርዝሮም ወፂሎም ኣብ 4 ጉጅለ ተመዳዲቡ ነቐፌታን ዓርሰ ነቐፌታን ብዝብል ክገማገም ዝቐነየ ሕወሓት ብድምፂ ማእኸላይ ኮሚቴ ኣብ ልዕሊ እቶም ፈጻሚ ውሳነ ዕሪፉሎ ተባሂሉ ብመሰረት ድማ ዶክተር ፍስሓ ሃፍተፅዮን ዶክተር ሰሎሞን ኪዳንን ካብ ፈጻሚት ናብ ማእኸላይ ኮሚቴ ክወርዱ ብማእኸላይ ኮሚቴ ውሳነ ሂብዎ ምህላው ተገሊጾም ሊያ ካሳን ተኽላይ ገብረ መድህን ድማ ከቢድ መጠንቀቕታ ብዝብል ተወሲኖም ከም ዘሎም ከምኡ ድማ ናይ ዶክተር አብርሃም ተኸሳ ዋን መኸተብ ዝተጠፋፈአ ገንዘብ ዝብል ክጻረይ ዝብል ዕዮ ገዛ ከም ዝተዋሃበን እዮም እቶም ፍልፍላት ዘረዶም ከም ሓበሬታ እቶም ፍልፍላትና ኣኼባ እቲ ማእኸላይ ኮሚቴ ኣብ ልዕሊ ዓለም ገብረዋህድ ውሳነ ሂብሎም ዓለም ገብረዋህድ እውን ብሓያል መጠንቀቕታን ኣብ ዘሎ ክጸንሕ ተወሲኑ ክብል ንኣኼባታት ሕወሓት ቅርበት ዘለዎ ጸጋዝ ኣብ ኣቦጊዳ ዝተባሃለ ነጣፊ ገሊጹሎም ብፍላይ ድማ ኣብ ኣኼባዚ ተሳቲፎም ካብ ዝነበሩ ማእኸላይ ኮሚቴ ብዝረኸብናዮ ሓበሬታ መሰረት እቲ ኣኼባ ነቐፌታን ዓርሰ ነቐፌታን ዘካተተ ኮይኑ ኣብ ጽሬት ትውድብ ዝለዓለ ንጽረት ፈጢሩ ብሰላማዊ መንገዲ ከም ዝተፈጸመ ተገሊጹ ቦምበር ውድብ ወለዶ ትግራይ ኣይተ ጉዕሽ ግደይ ኩናት ንዝተኻየደ ግዜ ኩናት ኣብ ዝተኻየደሉ እዋን ኩሉ ግዜ መሬት ትግራይ እናተቆርመመ እዩ ዝኸይድ ክብል ገሊጹ 17 ዓመት ኩናት ተካይድና መሬትና ቀኒስና ኢና ግልጽ እያ ኣብ ዓላ መሬት ነይሩ ኣብ ቆቦ ነይሩ በዚ ፊናርዋ ነይሩ በዚ ጸለምት ነይሩ በዚ ምዕራብ ነይሩ ኩናት ኣብ ዘካየድናሉ ኩነታት ኩሉ ግዜ መሬት ትግራይ ይቆረስ ኣብ ሻዕብያ ኩናት ተካይድና ናይ ባድመ መሬት ተቆሪሱ ኸይድና ሻዕብያ ብሰንኪ ስሑት ዝኾነ ናይ መራር ሓጥወብ ማለት እዩ ሕዙም ኩናት ተካይድና ምዕራብ ትግራይ ናብ ሓደጋ እትይዎ ኸይዱ ብዙሕ ከባብታት ኣብ መንጎ ዶብ ኤርትራን ትግራይን እውን ብሻዕብያ ዝተተሓዘሉ ማለት እዩ ህዝቢ ትግራይ ተረጋጋሚ ዘካየድናዮ ኩናት መሬትና እዩ ዝቆርስ ዘሎ ኩናት ክንኣቱ የብልናን ዝብል ባህግን ድሌትን ጥራሕ ዘይኮነስ ብትሪ ይቃወም ኣሎ ህዝቢ ማለት እዩ ይቃወም ኣሎ ኣየድልየንን እቲ መንገዲ ጌጋ እዩ ተደጋጋሚ እንተወዲእ ካብ ሓደ መንገዲ በቲ መንገዲ ንሱ ክትኸድ ኣይግባእ ናይ 45ኛ ኣዛዚ ክፍለ ሰራዊት ኮሎኔል ተርፈታ ትማሊ ጉንበት 22/2018 ዓመተ ምህረት ብምኒልክ እዚ ሰራዊት ፋኖ ከም ዝተቐተለ ተገሊጹ ኣብ ውሽጢ ክልተ ሰለስተ መዓልቲ በዝሒ ቁፅሪ ዘለዎ ሰራዊት ብልጽግና ከም ዝተማረኸን ብዙሕ ክሳራታት ከም ዝበፅሑን እውን ብወገነቶም ደገፍቲ ፋኖ ይገለጸሎም መንጎ ሰራዊት ኢትዮጵያን ሓይልታት ፋኖን ኣብ ክልል ኣምሓራ ዝካየድ ውግእ ሕዚ እውን እናቐጸለ እዩ بتمساسال زينا مليشيات تماريخهم صرغياتاتون بعطقات تعاصم لو سراويت حرنوت اورومو صرغياتات تعاصو تباهيللهم بستفلالي زوباتاتن ورداتاتن اوروميا وغ كاد ملاو تحبيرهم بحرنتاو سراويت اورومو ابز مسرحزي وزحات مليشيات تتحزم كم زلو نزرخبنا يحبريتا يرد ندادي صعنا مكاين كابير ترى ناب تقرأ آتين زبر حوريتا كابنا بنك قابل زغني حوريتا يوم زي حاسوت مهانو زغل حوريتا تدما مسمر الدقت ناوط يوم كابير ترى ناب تقرأ ندادي آتلو تبايل زوز عزلو مسلتات ادون فيديوتات ناي مسمر متهارا وهنشي مالتون ناي إثيوبيا يوم يبلو مردأت على الناس بلو في الفلاتنا تندادي كابير ترى ناب تقرأ يصعنن زعاتوام زتبحالا مخاين كاب ودب جيبوتي تبغيسن بمسمر عفار بيلن نام اخرا اثيوبيا ندادي صعنا زلوانا اثيوبيا بوتታት مهانن يوم زحبروم امنيستي انترناشنال መንግስቲ ኢትዮጵያ خصيصهم መንግስቲ ኣብ ድሮ መረጻ ነትካላት መራኸብ ብዙሓንን ጋዜጠኛታትን ብዛዕባ መረጻ ጸብጻብ ንኸየመሓላልፉ ናይ ስራሕ ፍቃድ ዘይምሕዳስ ወይ እውን ምሕዳግ كم مسرح تطعيمولو كبل كسيسوم أبز حلف عوارح نمنجس إثيوبيا بالعلز زي شعراوان غازيطنياتات ما صرتي قدود مسوار زي حقا ومكتتال غازيطنياتات زركوم نايج او يوفري كم زكايدون كسيسوم نايت تكال مغلصي كم زحبرو امنيستي ززرارهم شدشتا وكلت مراخب بزان بمتكاس بزعبا زمص مرصا مصبصاوم بسنكتي ابل علم مراخب بزان زكايد زلو مصفلا ازيو كم استعانقفا غليصوم
بتوسخة تتكال بهاجراو بورد مرزا إثيوبيا زترى قلت نزيم هلاو أبي تصلصبات مرزا صلوا كم زحدر قليسهم بورد ጋዜጠኛታት ንኽጽብጽቡ ፍቃድ ክህብ ከሎ ክፍርምዎ ዝጠልብ መሓላ ብምጥቃስ ብዛዕባ እቲ መረፃ ዝግበር ህዝባዊ ክትዕ ንምቁፃር ዝጥቀመሉ ንጹር መስርሒ ተባሂሉ ነቲ ቦርድ ዘይምቹ ሓበሬታ ሳንሱር ናይ ምግባር ወይ ድማ እንታይ ሓቅን ሓሶትን ናይ ምውሳን ስልጣን ተዋሂብዎ ኣሎ ብምባል እውን ከሲሶም ዜጋታት ንምምራፅ ኣብ ዝዳለወሉ ዘሎ እዋን መሻርክቲ ልምዓት ኢትዮጵያ ከምኡውን ዝምልከቶም ዞባውን ኣህጉራውን ኣካላት ሰብኣዊ መሰላት አንጻር ታብ ልዕል ነፃ መራኸቢ ብዙሃን እቲ ሃገር ዝግበር ዘሎ ፀቕጥን ዓፈናን ድምፆም ከስምዑ ኣለዎም ክብል እውን ተማሕፂኑ አብይ አሕመድ ናብ ስልጣን ምስ መፀ ኢትዮጵያ ብናጽነት ፕረስ ካብ 180 ሃገራት ኣብ መበል 110 ደረጃ ተሰሪዓ መንበራ ዘመላኽት ጸብጻብ እቲ ሃገራት ንዘለውን ብነጻነት ሓሳብ ካብ ምግላጽ ተመርኪሱ ደረጃ ዝሰርዕ ጉጅለ ደው ኣልቦ ጋዜጠኛታት ሎሚ ዓመት ኣብ ዘውፅኦ ደረጃ ንኢትዮጵያ ካብ 180 ሃገራት መበል 148 ከሰርዓ ክኢሉ ኣምነስቲ ኢንተርናሽናል ሕዘብ ዘውፅኦ መግለፂ እውን በዓል መዚ መራኸቢ ብዙሃን ኢትዮጵያ በዚ ሓድሽ ዘውፅኦ መጻረይ ናይ ሓያሎ መደብራት ዜናን ጋዜጠኛታትን ናይ ስራሕ ፍቃድ ሕዲግዎም ኣሎ ምባል ጋዜጠኛታት ሬሰሩስ ኣብ ኢትዮጵያ ከይሰርሑ ከም ዝተኸልከሉን ከም ኣብነት ጠቒሱሎም ኣብ ክልል ጋምቤላ ካብ ንጉሆ ጀሚሩ ኣብ ክልል ውሽጢ ዝርከባ ዝኾና ይኹን ዓይነት ተሽከርከርቲ ምንቅስቓስን ከም ዘይፈቅድን ከም ዝተኸልከላን ኮሚሽን ፖሊስ እቲ ክልል ኣፍሊጦም ካብ ንጉሆ ጉንበት 23 2018 ዓ.ም ጀሚሩ ክሳብ ጉንበት 25 2018 ዓ.ም ፍሉይ ፍቃድ ካብ ዝተዋሃቦም ወፃኢ ዝኾና ይኹን ናይ መንግስቲ ንግድን ብሕታውን ተሽከርከርቲ ባጃጃት ሞተር ሳይክላትን ብምሉእ ምንቅስቓስ ክቋረፃ ከም ዝተወሰነ ኣፍሊጦም ኣብ ዝቕፅል ሰኑን ዝካየድ ሃገራዊ መረፃ ሰላማውን ነፃን ፍትሓውን ምግባር ብዝብል ሰበብ ፌደራል ፖሊስ ሰራዊት ምክልኻል ኢትዮጵያን ሪፐብሊካን ጋርድን ካብ ሎሚ ጀሚሮም ኣብ መላእ ኢትዮጵያ ኣብ ዝለዓለ ናይ ምድላው ኩነታት ማለት እውን ሃይ ኣለርት ክጸንሑ ትእዛዝ ተዋሂቦም ጠቕላሊ ኢታማጆር ፊልድ ማርሻል ብርሃኑ ጁላ መረፃ ንምዝዳግ ዝግበሩ ፈተናታት ከም ዘለውን ነዚ ንምክልኻል ናይ ጸጥታ ድልውነት ከም ዘድልን እዮም ገሊፆም ባንክ ንግዲ ኢትዮጵያ ብምኽንያት ፋይዳ ዲጂታል መለለይ ቁጽሪ ተዓጽዮም ዝጸንሑ ናይ ዲያስፖራ ባንክ ሒሳባት ብግዝያውነት ዝኽፈተሉ ሓድሽ ኣማራፂ መንገዲ ከም ዘዳለወ ኣፍሊጦም እቲ ባንክ ንሚኒስትሪ ጉዳያት ወፃኢን ንግልጋሎት ዲያስፖራ ኢትዮጵያ ናብ ዝለኣኾ ደብዳቤ ከም ዘመላኽቱ ኣብቲ ባንኪ ኣቐዲሞም መነባብሮኦም ካብ ኢትዮጵያ ወፃኢ ምዃኑ ዘረጋግፁ ደንበኛታት ሒሳቦም ከም ዘይተዓጽ ኣረጋጊጹ ይኹን እምበር መነባብሮኦም ኣብ ባንኪ ብወግዒ ዘስፈሩ ሒሳቦም ዝተዓጽ ዓማዊል በኣማራፂ ናይ ትምህርቲ ወይ ናይ ሕክምና መረዳእታ ናይ ወፃኢ ሃገር መንበሪ ፍቃድ ወይ ድማ ብሕጋዊ ወኪሎም ኣቢሎም ብሕጋዊ ኣካል ዝተረጋገፀ መረዳእታ መነባብሮኦም ብምቕራብ ገድኦም ከልዕሉ ከም ዝኽእሉ ተገሊጹ ንዲፕሎማሰኛታት ዝምልከት ናይ ዲፕሎማቲክ መታወቂያ ብምርኣይ ክጥቀሙ ዝኽእሉ ኮይኖም ብኤምባሲ ወይ እውን ቆንሱላ ቤት ጽሕፈት ኣቢሎም ናይ መንበሪኦም ወረቐት ኣረጋጊፆም እንተልኢኹም ፍታሕ ክርከብ ይብሉሎም እዞም ዓማዊል መረዳእቶም ናብቲ ሒሳብ ዝተኸፈተሉ ቅርንጫፍ ስራሕ ኣካያዲ ወይ ድማ ብቐጥታ ናይ ዋና ቤት ጽሕፈት ብኢሜይል ዲያስፖራ ባንኪንግ @cbe.com.et ብምላኽ ክትኣናገዱ ከም ዝኽእሉ ኣመላኺቱሎም ኣብ መወዳእታ ጋንታ PSG ተዓዋቲት ቻምፒየንስ ሊግ ኣውሮፓ ውድድር ዝዓመት ኮይና ትማሊ ቀዳም ኣብ ሃንጋሪ ኣብ መንጎ ኣርሰናልን PSG ናብ ዝተኻየደ ፍጻመ ጽዋዕ ቻምፒየንስ ሊግ ኣውሮፓ ክልተን ጋንታታት ኣብ ስሩዕ ጸወታ መዓር ሓደ ዝተፈላለያ ኮይነን ንኣርሰናል ሃቨርትዝ ንPSG ድማ ደምቤሌ ሽቶ ኣንፂሮም እዮም ስሩዕ ጸወታ ተዛዚሙ 30 ደቂቃ ዝተዋሃበ ድማ ክልተን ጋንታታት ሽቶ ክወፅራ ብዘይምኻለን بمفلي فتصم كلا PSG 4-3 بمسعر تعواتي تصوع تشامبيونز ليغ اوروبا وددر زعمت كوينا يام زحلف عمت تعواتي تصوع تشامبيونز ليغ اوروبا PSG لومين ارسنال بمسعر تصوع معترى صعبه بتخاتاتالين 3 عمت تصوع تشامبيونز ليغ اوروبا نزعت ريال مدريد صعبه خلت عمت بتخاتاتال تصوع تشامبيونز ليغ اوروبا بمعتر اب كلاي درجات سريع علام نسعى زحزنا يوم زينات هذا زم تختات لكم يوم سنيرهم سلام نزب تقرأي سلام نقول له الدسب